سلام أملاخ مسكولكم يكون محرت أباب تمارين بحال لوميون تي نايمود أتاكفال بزعوا تمرتي مصحف قدوس مسارتاوي تمرت مصحف قدوس جمرنايو نايمود أتاكفال نريئ له جزي كخوني لومي نريئو حساب بزعوا مشتر ጥምቀት إلناز جمرنايو نايمود أتاكفال كخوني أب زحالفة ጥምቀት ترجمو بزعوا ጥምቀት نزلو زتفل عليه توتات ما كل من السفتينا نيرنا لوميون وسيخنا ጥምቀት مؤمان مقبارن محبارن كم زخونا كرينا كذا كذا بفقر عمله كقدمكم مدلي قدمي نابتي تمرتي مخدنا حصار صلوت كنصلي እግዚአብሔር አምላክና ነመስግን አለና ስለ ህልውና ስለ ረድኤትካ በቃልካ ጌርካ ስለ ተሃንጾ ህይወትና ሁሉ ነመስግን አለና እነዚህ ጊዜና መንፈስካ ሐሊፍና ንህብ በመንፈስካ ድማ እግዚአብሔር አምላክ ንልብና ተሰረብ በቃልካ ተሃንጸና ነጽልይ ነቲ ሐቂ ትህብ ተብርህ ንስኻኸሞ ብርሃን ሐቅኻ ንህዝብኻ ክትገልጽ ነቶም ሐቂ ዝደልዩ ዘበሉ ኩሎም ክተብርሃሎም በጎይታ ኢየሱስ እንጸልያለና ስለ ትገብሮ ድማ ነመስግን ስለቲ ተፈትዎ ሓደ ወድኻ ጎይታ ኢየሱስ ክርስቶስ ንጸልይ አሜን ናይ ጥምቀት ስርዓት ልክ ከምቲ ሩት ወሲና ካብ ሞአብ ተፈልያ ምስ ህዝቢ ናኦሚ ምስ ህዝቢ አምላኽ ምስ ህዝቢ እስራኤል ሕብረት ክትገብር ምስ አምላኾም ሕብረት ክትገብር ዝወሰነቶ ከምኡ ንውስነሉ ቦታ እዩ ናይ ጥምቀት ስርዓት ናይ ምፍልላይ ቦታ እዩ ምስ ኃጢአት ምስ ዓለም ምስ ሰይጣን ምስቲ ቀደም ንኽተሎ ዝነበርና ስርዓታት ኩሉ ናይ ለውጢ ናይ ምፍልላይ ቦታ እዩ ምስ ክርስቶስ ድማ ንሓብረሉ ምስ ክርስቶስ ድማ ሓደ ንኾነሉ ምስ ቃሉ ምስ ትምርቱ ምስቲ ንሱ ዝህበና አካይዳን ህይወትን ኩሉ ሕብረት ንገብረሉ ቦታ እዩ ሩት ነቲ ውሳኔ ክትወስን ከላ ከምዚ ኢላታ ናኦሚ ሩት ግና ሓዲገኪ ካባኺ ንድሕሪት ክምለሲ ግዲ ኣይትበልኒ ናብ ትኸድዮ ኸይድ ኣብ ተሓድርዮ ከኣ ሓድር ህዝብኺ ህዝበይ አምላኽኪ ድማ አምላኸይ እዩ ኣብታ እትሞትላ እመውት ኣብ ኣድማ ቀበር ንዓይን ንዓኽን ብጀካ ሞት ካልእ እንተፈልዩናስ እግዚአብሔር ከምዚ ግብረኒ ከምዚ ኸኣ ይወስኸኒ በለት ይብለና ኣብዚ ክፍሊ ሩት ናይ ውሳኔ ቃላታ ንሞአብ ንጣዖታት ሞአብ ንህዝባ ነቲ ዝለመደቶ ናይ አካይዳ መገዲ ነቲ ዝለመደቶ ባህሊ ኩሉ ስርዓታት ገዲፋ ምስ ህዝቢ ናኦሚ ምስቲ ናኦሚ ተምልኾ ዘላ አምላኽ ትስዕቦ ዘላ ጎይታ ኣብቲ ህይወታ ዝረአየቶ እቲ ህያው አምላኽ ሪኣ ምስኡ ሕብረት ክትገብር ክትፈላለይ ከላ ምስ ዓለም ንርኢ ልክ ከምኡ እቲ ንጎይታ ኢየሱስ ክርስቶስ ኣሚኑ ዝስዕብ ሰብ ምስ ዓለም ምስ ኃጢአት ምስ ሰይጣን ፍልሊ ገይሩ ምስ ክርስቶስ ድማ ሕብረት ዝገብረሉ ቦታ እዩ ስለዚ ብቃል አምላኽ መሰረት ነዚ ፍልሊ ንእውጀሉ ንገልጸሉ ቦታ ሓደ ክንእመን ከለና ኢና ካል ድማ በዚ ናይ ጥምቀት ስርዓት እዩ ነዚ ኢና እቲ ቀዳማይ ነጥቢ ጥምቀት ምእማን ንብሎ ዘለና ጥምቀት ንጎይታ ምእማን ንጎይታ ምስ አመና ነቲ ጎይትነቱ ተአሚና ንእውጀሉ ቦታ እዩ ጥምቀት ናቱ ጎይትነት ናቱ አምላኽነት ናቱ ባህርያት ትምርቱ ንዑ ተቀቢልና ነቲ ተቀበልናዮ ሐቂ ከም ዝኾነ ንእመነሉ ቦታ ንዑ ክንስዕብ ከም ዝወሰና ንእመነሉ ቦታ ኃጢአተኛታት ከም ዝኾንና ነቲ ኃጢአትና ድማ ንፈርደሉ ቦታ በክርስቶስ ኢየሱስ ድማ ንዝወሃብ ህይወት
ተቐቢልና ውሳኔና ነጽንዓሉ ቦታ እዩ እዚ ስርዓት ክንገብር ከለና ንእመን ኢና ዘለና ከምቲ ኣብ ልብና ዝኣመናዮ ከምኡ ድማ ብኣፍና ዝተኣመናዮ ብግብሪ ብናይ ጥምቀት ስርዓት ምስ ክርስቶስ ሕብረት ከም ዝገበርና ንሱ ጎይታና ከም ዝኾነ ንዑ ጥራይ ክንስዕብ ከም ዝወሰንና ኣብኡ ንዝርከብ ህይወት ድማ ክንወስድ ምስኡ ሕብረት ክንገብር ከም ዝወሰንና ንገልጸሉ ነዚ ንእውጀሉ ቦታ እዩ ጎይታ ኢየሱስ ክርስቶስ ኣብ ማቴዎስ ምዕራፍ 10 ካብ ቁጽሪ 32 ጀሚሩ ከምዚ ይብል ስለዚ ኣብ ቅድሚ ሰብ ንዝተኣመነኒ ኩሉ ኣነ ኸኣ ኣብ ቅድሚቲ ኣብ ሰማይ ዘሎ ኣቦይ ክእመኖ እየ ኣብ ቅድሚ ሰብ ንዝከሓደኒ ድማ ኣነ ድማ ኣብ ቅድሚ እቲ ኣብ ሰማያት ዘሎ ኣቦይ ክክሕዶ እየ ይብል ጎይታ ኢየሱስ ክርስቶስ ኣሚኑ ንጎይታ ኢየሱስ ክርስቶስ ክስዕብ ዝወሰነ ሰብ ናይ ጥምቀት ስርዓት ክገብር ከሎ ኣብ ቅድሚ ኣምላኽ ኣብ ቅድሚ ዓለም ኣብ ቅድሚ ሰይጣን ኣብ ቅድሚቶም ኣብ ቅድሚ ህዝቢ ኩሉ ኢየሱስ ክርስቶስ ጎይታና ከም ዝኾነ ኣምላኸይ ኢሉ ንዑ ክስዕብ ከም ዝወሰነ ብትምህርትታቱ ድማ ከም ዝሓበረ ነዚ ኣዋጅ ዝገብረሉ ቦታ እዩ ነዚ ዝእመነሉ ቦታ እዩ ንጎይታ ኢየሱስ ክርስቶስ ናቱ መንነት ናቱ ክብሪ ናቱ ኣምላኽነት ከይሓፈርና ክንእመን ከለና ጎይታ በዚ ቃል መሰረት ነቶም ዝእመንዎ ንሱን ድማ ኣብ ቅድሚ ኣቦም ከም ዝምስክረሎም ነቶም ከይሓፈሩ ንዑ ክስዕቡ ዝወሰኑ ምስ ንዓለም ከይሓፈሩ ከይፈርሁ በቲ ሰብ እንታይ ይብለኒ በቲ ምድራዊ ስርዓታት ተታሒዞም ነቲ ናይ ኢየሱስ ክርስቶስ ለውሃት ምሕረት ዝገበረሎም ውዕለት ኩሉ ነዚ ብምርዳእ ነዚ ኣዋጅ ክእውጁ ዘይሓፈሩ ሰባት ዝተኣመኑ ሰባት ጎይታ ድማ ከም ዝእመነሎም ንድሕሪት ዘይተመልሱ ሰባት ሰብ ሪኦም ኩነታት ሪኦም ዝተፈላለየ ባህልን ስርዓትን ፈሪሆም ናብ ድሕሪት ዘይጥምቱ ሰባት ነዚኦም ኣነ ክእመነ ኣብ ቅድሚ ኣቦ ክምስክረሎም እየ ነቶም ኣብ ቅድሚ ሰባት ኣብ ምድሪ ኣብ ቅድሚ ሰይጣን ዓለምን ኩሉ ናይ ምድሪ ስርዓትን ናይ ኢየሱስ ክርስቶስ ጎይትነት ዘይተኣመኑ ድማ ኣብ ቅድሚ ኣቦ ከም ዝክሕዶም ኣይፈልጠኩምን ከም ዝብሎም ጎይታ ይዛረባሎ ስለዚ ምስ ጎይታ ንዘለና ሕብረት ናይቱ መንነት ናቱ ስልጣን ናይ ጎይትነቱ ንዑ ክንስዕብ ከም ዝወሰና ንገልጸሉ ንእመነሉ ቦታ እዩ እቲ ብኣፍና ዝገለጽናዮ ምእማን ብናይ ጥምቀት ስርዓት ድማ ነጽንዖ ንገልጾ ስለዚ ክርስትና ብልብኻ ምእማን ጥራይ ብኣፍካ ምዝራብ ጥራይ ክኮነስ በቲ ዝኣመንካዮ ብኣፍካውን ዝተኣመንካዮ ከምኡ ድማ ብጥምቀት ስርዓት ነዚ ምእማንካ ትገልጸሉ ቦታ እዩ ስለዚ ናብዚ ጎይታ ይጽውዓና ኣብ ቅድሚ ዓለም ክንእመኖ ኣብ ቅድሚ ሰይጣን ንሱ ጎይታ ከም ዝኾነ ጎይታይ ከም ዝኾነ ኣምላኸይ ኢልና ክንስዕቦ ነዚ እምነት ነዚ ምእማን ክንዛረብ ክንእውጅ ብግብሪ ክገልጾ ጎይታ ይዕድመና ካልኣይ ነጥቢ ጥምቀት ምቕባር እዩ ነቲ ኣረጊት መንነት ምቕባር እዩ ነቲ ናይ ዓለም መንነት ከምቲ ሩት ነቲ ሞዓባውነት ዝገደፈቶ ከምቲ እስራኤላውያን ካብ ግብፂ ምስ ወፁ ንዘለኣለም ድሕሪኡ ደጊሞም ከይመለሱ ሙሴ ምስቲ ኣምላኽ ዝሃቦም መገዲ ወሲኖም ከም ዝወፁ ከምኡ ወሲንና ንወፀሉ ቦታን ኩነታትን ብናይ ጥምቀት ስርዓት ንእውጆ ኣዋጅ እቲ ዝዓበየ ኣዋጅ ምስ ዓለም ከም ዝቆረፅና ምስቲ ናይ ኣረጊት መንነት ከም ዝቆረፅና ምስ ስርዓት ሰይጣን ከም ዝቆረፅና ምስቲ ምድራዊ ዓለማውነት ኩሉ ስርዓት ምድሪ ከም ዝተፈለና ምስ ክርስቶስ ሕብረት ከም ዝገበርና ምስቲ ናቱ ጎይትነት ምስቲ ናቱ ስልጣን ትምህርቱ ኩሉ ሕብረት ከም ዝገበርና ንገልጸሉ ቦታ እዩ እቲ ኣረጊት መንነት እቲ ናይ ሓጢኣት ልምዲ ዘለዎ ህይወት ኣብኡ ክቕበር ንፈርዶ ቦታ እዩ ሰብ ንጎይታ ኢየሱስ ክርስቶስ ክእመን ከሎ እቲ ቀዳማይ ዝገብሮ ነጥቢ ነቲ ኣረጊት መንነት ወይ ድማ ነቲ ንዓለም ባህሪ ዘለዎ ኣተሓሳስባ ዘለዎ ነቲ ምድራዊ ኣተሓሳስባ ዝሓስብ መንነቱ ኣብ መስቀል ክርስቶስ ዝሰቐለሉ ቦታ እዩ ስለዚ
ነዚ ክንእመን ከለና ናይ ኢየሱስ ክርስቶስ ጎይትነት ክንእመን ከለና ማዕሪኡ ንገብሮ ድማ ነቲ ዓለማዊ ባህርያትና ነቲ ምድራዊ ኣተሓሳስባና ምስኡ ሕብረት የብለይን ኢልና ንወስነሉ ሕብረትና ምስ ክርስቶስ ከም ዝኾነ ንእውጀሉ ቦታ እዩ። ጳውሎስ ነዚ ሓሳብ ገልጽ ከሎ ከምዚ ይብለና እቲ ዝሞተ ካብ ሓጢአት ሓራ ወፂኡ እሞ እዚ ደጊም ንሓጢአት ከይግዛእ እቲ ናይ ሓጢአት ስጋ ምእንቲ ክጠፍእ እቲ ኣረጊት ሰብና ምስኡ ከም ተሰቕለ ፈሊጥና ኣሎና ይብል። ቀፂሉ ቁፅሪ 13 ትሕቲ ጸጋ እምበር ትሕቲ ሕጊ ስለ ዘይንኮንኩም ሓጢአት ኣይመልከኩምን እሞ ከም ሞይቶም ዝተንስኡ ርእስኹም ንኣምላኽ ወፊ እምበር ንኣኻላትኩም ኣጽዋር ዓመፃ ንሓጢአት ኣይትግበርዎ ንኣኻላትኩም ሲ ኣጽዋር ጽድቂ ንኣምላኽ ደኣ ግበርዎ ይብለና። ስጋና ነቲ ናይ ዓለማዊ መንነት ናይ ቀደም ባህርያት ብሓጢአት ብናይ ሓጢአት ልምዲ ተኣሲሩ ዝነበረ መንነትና ምስ መስቀል ክርስቶስ ከም ዝሰቐልናዮ ከም ዝፈረድናዮ ምስኡ ድማ ሕብረት ከም ዘይብልና ከም ዝከሓድናዮ ምስ ወሰና ደጊም ከይነልዕሎ ደጊም ናብኡ ምስኡ ሕብረት ከይንገብር ደድሕሪ ዓለም ደድሕሪ ስርዓት ምድሪ ደድሕሪ ትምህርቲ ኣጋነንቲ ወይ ድማ ዝለመድናዮ ዓለማዊ ስርዓትን ወልፍታትን ኩሉ ከይንምለስ ሕብረትና ምስ ጎይታ ከም ዝኾነ ንእውጀሉ ቦታ እዩ። ስለዚ ሓደ ሰብ ናይ ጥምቀት ስርዓት ክገብር ከሎ ንርእሱ ንስግኡ ነዚ ኣካሉ ንክርስቶስ ይውፊ ከም ዘሎ ኣጽዋር ጽድቂ ገይሩ ርእሱ ከም መስዋዕቲ ንጎይታ የቕርብ ከም ዘሎ ክፈልጥ ይግባእ እዩ። ብናይ ጥምቀት ስርዓት ንርእስና ምስ ክርስቶስ ኢና ንሕብሮ ዘለና ምስቲ ጽድቁ ምስቲ ቅድስንኡ ምስቲ ትምህርቱ ሕብረት ንገብረሉ ቦታ እዩ። ስለዚ ሓደ ሰብ ንጎይታ ኢየሱስ ክርስቶስ ክስዕብ እንተወሲኑ ነዚ ዓለማዊ ምድራዊ ሓጢአት ባህርያት ኩሉ ክቆርጽ ምስ ጎይታ ድማ ሕብረት ክገብር ነዚ ክውስን ዝግብኦ ቦታ እዩ። ኣብ ጎይታ ከለና ንጎይታ ኢየሱስ ክርስቶስ ተቐቢልና ከለና ነቲ ናይ ሓጢአት ባህርን ልምድን ክቕጽል ከም ንቡር ኮይኑ ጎይታ ተቐቢለ ኣለኹ እዚውን ድማ ይቕጽል ኣለኹ ኢሉ ነቲ ናይ ሓጢአት ልምድታት ክቕጽል ኣይግባእን። እቲ ሓደ ክተርፍ ኣሎ እቲ ምእማን ማለት ንጎይታ ኢየሱስ ክርስቶስ ምስዓም ማለት ካልእ ነቲ ምድራዊ ዝኾነ ነገራት ዝቑረጸሉ ቦታ ከም ዝኾነ ክርዳእልና ኣለዎ። ናይ ኢየሱስ ክርስቶስ መንነት ምእዋጅ ጥራይ ኣይኮነን ናቱ ስልጣን ምዝራብ ጥራይ ኣይኮነን ንሱ ጎይታ ምዃኑ ኣብ መስቀል ምሟቱ ምእማን ጥራይ ኣይኮነን ነቲ ዓለማውነት ኩሉ ነቲ ሓጢአት ዘበለ ኩሉ ንጎይታ ዘይኽብር ህይወት ኩሉ ንዑ ክንድርብን ናይ ክርስቶስ ጽድቂ ቅድስና ትምህርቱ ዝእዝዘና ዘበለ ኩሉ ክንገብር ንጅምረሉ ቦታ እዩ። ከምቲ ጥምቀት ምእማን ምቕባርን ዝኾነ ኩሉ ጥምቀቱ ምሕባር እዩ። እቲ ቀዳማይ ንሓብሮ ምስ ሞት ክርስቶስ እዩ። ምስቲ ኣብ መስቀል ዝኸፈሎ ዋጋ ኢና ንሓብር። ኣብ ሮሜ ምዕራፍ 6 ቁፅሪ 3-5 ከምዚ ይብለና ወይስ ብክርስቶስ ኢየሱስ ተጠመቕና ዘበልና ኩላትና ብሞቱ ከም ተጠመቕና ዶ ኣይትፈልጡን ኢኹም? እምበኣርሲ ከምቲ ክርስቶስ ብኽብሪ ኣቦኡ ካብ ሙታት ተንስአ ከምኡ ከዓ ንሕና ብሓዳስ ህይወት ምእንቲ ክንመላለስ ናብ ሞት ብጥምቀት ምስኡ ተቐበርና ሞትና ንሞቱ መሲሉ ሕቡራቱ እንተኾናስ ከምኡ ከዓ ብትንሳኤኡ ክንሓብሮ ኢና ይብል። ምስ ሞት ክርስቶስ ምሕባር እዩ። ሕብረትና ኣብቲ መስቀል ክርስቶስ ንዝኸፈሎ ዋጋ ምእንታይ እዩ ኢየሱስ ክርስቶስ ተሰቒሉ ምእንቲ ሓጢአተይ እዩ ኢየሱስ ክርስቶስ ተሰቒሉ ንሓጢአተይ እዩ ኣብ መስቀል ሰቒልዎ። ስለዚ ኣነውን ነዚ ሓጢአት ነዚ ንጎይታ ዘይኽብር ህይወት ኩሉ ኣብ መስቀል ክርስቶስ ይሰቕሎ ኣለኹ ኣብ መስቀል ክርስቶስ ይፈርዶ ኣለኹ ንርእሰይ ናይ መስቀል ሞት እዩ ዝግብኣኒ ምስ ክርስቶስ ብእምነት ይሓብር ኣለኹ ክንብል ከለና ነዚ ሕብረት ንገልጽ። በዚ መገዲ ሓደ ሰብ ክጥመቕ ከሎ በዚ ርድኢት ሓደ ሰብ ክጥመቕ ከሎ በቲ ናይ ምቕባር ስርዓት ምስ ሞት ክርስቶስ ይሓብር እዩ ዘሎ።
أتي كلاي نحبرو كمتي زي كفلي قال أملاس نجارنا مستنسأي كريستوس مس عوض كريستوسون نحبرينا مس موتو تلاي كنا نحبر مستنسأي أون نحبرينا كمتي نحات يتزفرنا يو نتصدقي دما كنت نبر نتسألو هيوتيو نايتنسأي هيوتيو ጥምቀት ነቲ ናይ ትንሳኤ ህይወቱን ይውክል ነቲ ዓለማዊ ናይ ኃጢአት ህይወት ቀቢርና ንክርስቶስ ክነብር ድማ ንትስኣሉ ቦታ እዩ ኣብ ቆሎሴ ምዕራፍ 2 ካብ ቁጽሪ 12 ክሳብ 15 ከምዚ ይብለና ብጥምቀቱን ምስኡ ተቐበርኩም ብግብሪ እቲ ካብ ሞታት ዘተንስኦ ኣምላኽ ድማ ምስኡ ተንሳእኩም ንብዘሎ ኣበሳና ይቕረይሉ ብኣበሳኹሙን بزي جزرت سجاخمون مويتكم نزنبركم نأخذكمون مسؤو هياوان جبركم نتي بحجاجات زقامنان زبأسنا زنبرة بإيد صحفة عداد دمسي سخاء نعو أمسك الشنكيرو كم مأكل أرحاو نتوم حلك نتاتن سلطاناتنا صورم غفيفو بقو نفكر لهم كا بقلتي أستحفرهم يبلنا بتمكت مسؤو تقبركم بتمكت دما مسؤو تسعكم يبلنا ناي تمكت سرعت كنجبر كلنا مس موت كريستوس نحبر مستنسأي كريستوس نحبرنا نتي نتصدقي زتنسأي هيوت نقدسنا زتنسأي هيوت نوانجيل كنبر زتنسأي هيوت قويتنا يسوع كريستوس كوج زتنسأي هيوت نتي حدش هيوت زتنسأي هيوت نتي علماونت نقويتا زي خبر نحاتيات ددحري علم نسيت أنستجز هيوت كله كعيلو كبيرو نعو دربيو نتي حدش سبزل على اللوبوتا نهتنسأي بوتاي نزي نهتنسأي سرعة نوجلو بوتاي سازي حدا سب كتما كله مس موت كريستوس يحبر مستنسأي مس عوت كريستوس لما يحبر أبزي كفلي قويتها يسوس كريستوس كتس كله بعوت كم تسأ حلقنات سلطانات ناي اغاننتي سرعت كله ناي سيطان منغست كله نزي بحاتيات زاتو ودقت مرغمن كله ابلعليو سلطينو نزي سلطان دما نتي زحازو سلطان كله ناوجه كما اكلنا كم زرحو نتي عدانا كله كما اكلنا كم زرحو نزي عوت زي ناوجه كم زمصه ابزي عوت دما بتمقت حبرت كم نغبر أبزي عوات وشتي كم زاتنا ينقرنا سلازي نقويتا يسوس كريستوس حدا سب كأمن كالله مس موت كريستوس يحبر الله مستنسأي مس عوات كريستوس ما يحبر يزالله اتي سالساي كنت كلنا نحبره حبرت مس سجا كريستوسي نتي سجا كريستوس كم نلبس نهيواتو كم نلبس نعو كنبر كم نوسن بزيز تشفنا هيوت أبوشت كريستوس زاتوا هيوت أتي متحل أتي مئتاو مشفان زقلت حسب نعو كنجبر بكريستوس تشفنا هيوت بقالو تشفنا هيوت بمنفسو تشفنا هيوت أب كريستوس وشت زاتوا مس كريستوس زحبره مس كريستوس حدا زخنا هيوت إلى نوج زلنا غلاطيا معرف 3 قصري 26 جميل كسا 28 كم زيبلنا بكريستوس اتتأمكم زبلكم نكريستوس لبسكم ومو بأمنة بيسوس كريستوس كلاتكم ولود أملاخ إخم كلاتكم بكريستوس يسوس حدا إخم ومو بزي أيهوداوي ويس صرعوي يلبون بزي باريا ويس جوا يلبون بزي تبعتي ويس أنستيتي يلبون أبزي بنتي منفساوي تمكاتي زغلط صلو مس نكريستوس ملباس كن أمن كلنا وشت كريستوس نأتو كم زلنا مننتنا بكريستوس كم زفلت إزغلط صلو نايتي ناي مايت امكات بقطتا نتي ناي مايت امكات ايغلص امبر نتي نزي حساب كنري كلنا كطما كلو حدا سب اوشت كريستوس إذا أتو زلو بكريستوس إذا شفن زلو ناب كريستوس إذا أتو زلو حبرتو مسكر اوشت كريستوس يخون بؤز مننتو بؤ يفلت بتي زغنتو بتي زلو نا هيوت درجه وي دما نا تمرتي درجه ويون نتي زلو حبتي تبعتي انستي بزي يكونن زلي بتي سماوي مننتو بكريستوس يفلت اوشت كريستوس لزاتو
ስለዚ ሓደ ሰብ ክጥመቕ ከሎ ኣብ ክርስቶስ ከም ዝኣተወ እዩ ዝእውጅ ዘሎ ነዚ ምስ ክርስቶስ ዘለዎ ምስ ስጋ ክርስቶስ ዘለዎ ሕብረት እዩ ዝእውጅ ዘሎ እቲ ራብዓይ ጥምቀት ዝገልጾ ሕብረት ምስ ስጋ ክርስቶስ ወይ ድማ ምስ ማሕበር ክርስቶስ ንዘለና ሕብረት ኢና ንእውጅ ዘለና ኣብ ግብረ ሐዋርያት ምዕራፍ 2 ቁጽሪ 41 ክሳብ 42 እቶም ሽዑ ዘረብኡ ባሂሎም ተቐበሉ ተጠመቑ በታ መዓልቲ እቲኣ ኣስታት 3000 ነፍሳት ናብታ ማሕበር ተወሰኻ ይብለና እቶም ንጎይታ ኢየሱስ ክርስቶስ ኣሚኖም ዝተጠመቑ ናብታ ማሕበር ከም ዝተወሰኹ ይነግረና ሕብረትና ምስ ክርስቶስ ጥራይ ኣይኮነን ብክርስቶስ ኣሚኖም ናብዚ ሕብረት ምስ ዝመፁ ዘበሩ ኩሎም ሕብረት ከም ዘለና ኢና ንእውጅ ብናይ ጥምቀት ስርዓት ሓደ ሰብ ኣካል ወይ ድማ ኣባል ናይታ ማሕበር ከም ዝኾነ ይዝውጅ እቲ መንፈሳዊ ኣባልነትና መንፈሳዊ ኣካል ምዃንና ብምእማንና ብእምነትና ኢና ንቕበሎ ንጎይታ ኢየሱስ ክርስቶስ ክንእመን ከለና ብመንፈስ ቅዱስ ሓይሊ ኣብቲ ስጋ ክርስቶስ ከም ንጥመቕ ኣብቲ ሓደስ ኣካል ውሽጢ ከም ንኣቱ ቃል ኣምላኽ ይነግረና ብኡ ድማ ምስቲ ህዝቢ ኣምላኽ በቲ ንገብሮ ናይ ማይ ስርዓት ናይ ጥምቀት ስርዓት በዚ ድማ ምስ ህዝቢ ኣምላኽ ንዘለና ሕብረት ኢና ንእውጅ ስለዚ እቲ ኣዋጅ ነቲ ኣብ ደገ ንዘሎ ንዓለም ንሓጢአት ንሰይጣን ጥራይ ክኮነስ ወይ ድማ ምስ ክርስቶስ ንዘለና ሕብረት ጥራይ ክኮነስ ምስ ኣካል ክርስቶስን ምስ ስጋ ምስ ማሕበር ክርስቶስን ንዘለና ሕብረት ኢና ንእውጅ ጥምቀት ነዚ ክእውጅ ክኽእል ኣለዎ ነዚ ሓደ ሰብ ክጥምቕ ከሎ ናብታ ጽሩይ ዝኾነ ናይ ክርስቶስ ወንጌል ትምህርቲ ክርስቶስ ወደ መዝሙርነት ክርስቶስ ናይ ኢየሱስ ክርስቶስ ጎይትነት ንቃል ኣምላኽ ትምህር ትሕቲ መንፈስ ቅዱስ ተገዚኣ ንስልጣን መንፈስ ቅዱስ ተገዚኣ ትመላለስ ከም ስርዓት ቃል ኣምላኽ ትመላለስ ማሕበር ምስኣ ሕብረት ክገብር ከም ዝግብኦ ነዚውን ጠንቂቑ ክፈልጥ ይግብኦ እዩ ሓደ ሰብ ንጎይታ ኢየሱስ ክርስቶስ ክቅበል ከሎ ነቲ ጎይታ ዝተቐበሎ ህዝቢ ኩሉን ይቕበል እዩ ዘሎ ናብዚ ሕብረት እዩ ዝኣቱ ዘሎ መንነቱ ብናይ ቀደም መንነቱ ከይኮነስ ብህዝቢ ኣምላኽ በቲ ማሕበር ክርስቶስ ኣብኡን ብዘለዎ ተራ እዩ ንርእሱ ዝፈልጥን ንርእሱ ከላል እዩ ዝግብኦ ስለዚ ጥምቀት ክንገብር ከለና ናብ ማሕበር ክርስቶስ ኢና ንኣቱ ዘለና ኣብኡ ኢና ንእከብ ዘለና ናብቲ ናይ እምነት ሕብረት ውሽጢ ኢና ንመጽእ ስለዚ ናይ ጥምቀት ስርዓት ንቤተ ክርስቲያን ከም ዝተወሃበ ነቶም ናይ ክርስቶስ ወንጌል ንዝሰብኩ ከም ዝተወሃበ እዚ ክፍልያ ነፂሩ እዩ ዝነግረና እቲ ናይ ጥምቀት ስርዓቱን ክግበር ዝግብኦ ኣብቲ ዝተጸርነፈ ቃል ኣምላኻዊ ዝኾነ ማሕበር ውሽጢ ክግበር ከም ዝግብኦ እዚ ክፍሊ የርእየና ስለዚ ሓደ ሰብ ክጥመቕ ከሎ ሕብረቱ ምስ ክርስቶስ ሕብረቱ ምስ ቅዱሳን ከም ዝኾነ ይእውጅ ዘሎ ስለዚ ጥምቀት ሕብረት እዩ ምስ ክርስቶስ ንሕብረሉ ቦታ ነዚኡ ናይ ጥምቀት ስርዓት በቤተ ክርስቲያን ክፍጸም ዝግብኦ ነዚኡ ጎይታ ኢየሱስ ክርስቶስ ነዚ ሓላፍነት ንዝኣመኑ ሰባት ዝሃቦም ናይ ጥምቀት ስርዓት በታ ኣብታ ማሕበር ጎይታ ዝሾሞም ሰባት ክግበር ይግባእ እዩ ኣብታ ቤተ ክርስቲያን ኣብ ስልጣን ዘለዉ ነቲ መጓሰት ዝመርሑ ዘለዉ ጓሶት ክኾኑ ይኽእሉ እዮም ሽማግለታት ክኾኑ ይኽእሉ እዮም ቤተ ክርስቲያን ዝመደበቶም ኣገልገልቲ ክኾኑ ይኽእሉ እዮም እዚ ድማ ኣማራጺ ኣብ ዘየሎ ኩነታት ውሽጢ ካልእ ዝተጠመቐ ኣማኒ እዚ ድማ ኣገዳሲ ኮይኑ ኣብ ዝርከበሉ እዋን እምበር ኩሉ ሻዕ ኣብታ ጥንፍቲ ኮይና ኣብ ተኸይድ ማሕበር ኣብኡ ክንፅበር ኣብኡ ተማሂርና ተረዲኡና ብስርዓት ክንዓቢ ናብዚ ሕብረት ድማ ክንኣቱ ይግባአና እዩ ስለዚ ሓደ ሰብ ናይ ጥምቀት ስርዓት ክገብር ከሎ ንጎይታ ኢየሱስ ክርስቶስ ይግዛእ ስለ ዘሎ ነቲ ጎይታ ኢየሱስ ክርስቶስ ዝሰርዖ ስርዓታት ኩሉን ይግዛእ ከም ዘሎ እዩ ዝእውጅ ስለዚ ሓደ ጎይታ ኢየሱስ ክርስቶስ ዝሰርዖ ስርዓት ወይ ድማ ዝሰርሓ ማሕበር ቤተ ክርስቲያን ኣብታ ማሕበር ክርስቶስን ነቲ ኣምላኽ ዘቐመጦ ስልጣን ኣምላኽ ንዝሰርዖ ስርዓታት ኩሉ ተቐቢልና ምስኡ ክንሓብር ይግባአና እዩ ብናይ ጥምቀት ስርዓት ሕብረትና ምስ ክርስቶስ ሕብረትና ምስ ሞቱን ምስ ትንሳኤኡን ከምኡ ድማ ምስ ስጋ ክርስቶስን ምስ ማሕበር ክርስቶስን ንገብረሉ ቦታ እዩ ስለዚ ጥምቀት ናይ ሕብረትና መግለፂ እዩ ምስ ክርስቶስ ንዘለና ሓድነት ንገልጸሉ ቦታ እዩ ጥምቀት
ምስ ክርስቶስ ከም ዝተቀበርና ንገልጸሉ ቦታ እዩ ከምኡውን ጥምቀት ንክርስቶስ ከም ዝተኣመንና ንዑ ኣሚንና ክንስሕቦ ንእመነሉ ቦታ እዩ ስለዚ ነዚ ሰሚዕና በዚ ርትዒዚ ከም ቃል ኣምላኽ መሰረት ነዚ ስርዓት ክገብር ይደልየ ንትብሉ ሰባት ብጽሩይ ናይ ክርስቶስ ወንጌል ዝኣምኑ ኣመንቲ ሕብረት ክትገብሩ ብኡ ድማ ነቲ ናይ ቃል ኣምላኽ ወይ ድማ ትምህርቲ መጽሓፍ ቅዱስ ተማሂርኩም ተረዲኡኩም ክትገብርዎ ናብዚ ክዕድመኩም ደሊ ነቲ ዝኣመንኩሞ ብምእዛዝ ክትገልጹ ጥምቀት ናይ ምእዛዝ ምልክት ስለ ዝኾነ ምእዛዝና ንስርዓት ክርስቶስ ከም ዝተኣዘዝና ምስ ክርስቶስ ሕብረት ከም ዝገበርና ንገልጽ ቦታ ስለ ዝኾነ ብናይ ጥምቀት ስርዓት ምስ ክርስቶስ ንዘለና ሕብረት ምስቶም ንጎይታ ኢየሱስ ክርስቶስ ዝኣመኑ ዘለና ሕብረት ክንገልጽ እዚ ክንውስን እዚ ስጉምቲ ክንወስድ ድማ ከተባብዓኩም ደሊ ምናልባሽ ዘይበርሃልኩም ዝተፈላለየ ነገራት ክህሉ ይኽእል እዩ ኣብ ቀረባ ብዝተረኽቦም ኣገልገልቲ ወይ ድማ በቲ ትረኽቦ ኣድራሻ ክትጽሕፉና ብኡን ዘለኩም ርእቶ ሓሳባት ክትቡና ክንጽበይና እዚ ትምህርቲ ጠቂሙኩም ከም ዘሎ ተስፋ ገብር በትምህርቲ ክርስቶስ እናወስኸና ክንከይድ ይግባአና እዩ ስለዚሁን ቃል ኣምላኽ ምንባብ ጸሎት ሕብረት ምስ ኣመንቲ ከምኡ ድማ ነቲ ጸላኢ ዝፍንዎ ፈተናታት ኩሉ እናሰዓርና ናይ ወንጌል ክርስቶስ እናኣወጅና ስርዓት ክርስቶስ ኩሉ ብእሙንነት ክንፈጽም ከም ዝግባአና ተማሂርና ኢና ስለዚ ነዚ ትምህርቲ ኣጸቢቅኩም ከም መጀመርታ ጀሚርና ክሳብ ሕጂ ንዝረኣናዮ ሓሳባት ክትሪኡን ተደሊኹም በቲ ተዋሂብ ዘሎ ናይ ዩቲዩብ ከምኡን ናይ ፌስቡክ ኣድራሻ ክትከታተሉ ትኽእሉ ኢኹም ጎይታ ባርኩም ሰላም ኣምላኽ ምስ ኩልኹም ይኹን ጸጋ ኣምላኽ ኣብ ህይወትኩም ይብዛሕ እግዚኣብሔር ኣምላኽ ብፍልጠቱ ብምስትውዓል ብጸጋ ህይወትኩም ይህነጾ እግዚኣብሔር ብብርሃን ቃሉ ህይወትኩም ይለውጥ ነቲ ሓቂ ዝገልጽ ናይ መንፈስ ኣምላኽ ህይወትኩም ይግዛእ መጻኢኹም ኩሉ ሸፍን ሕማም ዘበለ ካብ ጎይታ ዘይኮነ ናይ ኣጋንንት ኣሰራርሓ ኩሉ ካብ ህይወትኩም ካብ መገድኹም ካብ ሓሳባትኩም ኩሉ ይፍረስ ብጎይታ ብኢየሱስ ክርስቶስን ሓሳባትኩም ኣእምሮኹም ኩሉ ዝተባረኸ ይኹን መነባብሮኹም ኩሉ ዝተባረኸ ይኹን ሰላም ክርስቶስ ንቤትኩም ዘለኹም ኩሉ ይግዛእ ጎይታ ባርኩም